السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ኣሕዋትና ተዓዘብቲ ናይዚ መደብ እዚ ከመይ ትኾኑ ኣለኹም? ናይ ሎም መዓልቲ መደብና ከምቲ ሰሙናዊ ቀጻሊ ዝኾነ መደብ ሓቂ ድለያ ኣብ ዝብል ብዛዕባ ክልቲኡ ሃይማኖታት ኣተኪሩ ዝዛረብ ዝኾነ ኣስተምህሮና ናይ ሎም እውን ሒዘልኩም ቀሪበ ኣለኹ። ናይ ሎሚ ኣርእስትና ካብቲ ናይ ዝሓለፈ ዝቐጸለ ኮይኑ፣ ምናልባት ኣብ ዝሓለፈ ግዜ ሰይድና ዒሳ ዓለይሂ ሰላም ኣነ ኣምላኺ ኣይበለን ዝብል ርኢና ነርና፣ ወይ ከዓ ኣነ ፈጣሪ እየ ዝብል እውን ኣይበለን። ንሱ ብመጽሓፍ ቅዱስ መሰረት ይኹን ወላ ብቁርኣን ንሱ ዝበሎ ነገር የለን ኢልና ተዛሪብናሉ ነርና ማለት እዩ። ናይ ሎሚ እውን ከምኡ ሓደ ሰብሲ እንተ ደኣ ናይ ፈጣሪ መንነት ዝፈልጥ ኮይኑ ወይ ከዓ ናይ ፈጣሪ መንነት ዝተረድኦ ሰብ ንሰይድና ዒሳ ወይ ከዓ ንየሱስ ኣምላኽነት ኣይህቦን እዩ። እቲ ዘይተረድአ ሰብ ምናልባት ክህቦ ክእል ይኸውን፣ ነገር ግን እቲ ዝተረድአ ግን መንነት ናይ ፈጣሪ ዝፈልጥ፣ መን እዩ ፈጣሪ፣ እንታይ እዩ መንነቱ፣ ከመይ እዩ ኢሉ ብሓቂ ቁኑዕ ዝኾነ ኣረኣእያ፣ ቁኑዕ ዝኾነ ፍልጠት ዘለዎ ሰብ ነዚ ናይ የሱስ ኣምላኽነት ኣይቅበልን እዩ። ዝኾነ ይኹን ማለት እዩ። ምኽንያቱ ሰብን ፈጣርን ዝተፈላለዩ ነገራት ስለ ዝኾኑ ማለት እዩ። ናይ ሎሚ እውን ከምኡ ሓደ ሓደ ንሳቶም ኣምላኽ ንዝብልዎ ወይ ከዓ ንሳቶም ፈጣሪ ኢሎም ኣብ ግምገማ ዘብፅሖም ጥቕስታት ሎሚ ክንርኢ ማለት እዩ። ግን ኣቐዲምና ከም ሕቶ ዝመፀ ናይ ሰብ እንታይ ኣሎ? ዝሓለፈ ግዜ ኣብ ምዕራፍ 5 116 ክዛረብ ከለኹ፣ وإذ قال الله يا عيسى ابن مريم أأنت قلت للناس اتخذوني وأمي إلهين من دون الله ኢሉ ዝሓተቶም ሲ ከመይ እዩ? ማርያም ከመይ ገይራ ኣምላኽ ንብላ ንሕና እዩ ዝብሉ ክርስትያን ማለት እዩ፣ ናይ ክርስትያን ሕቶ እዩ። ንሕና እኮ ንየሱስ ኢና ኣምላኽ ንብሎ እምበር ንማርያም ኣይኮነን ዝብሉ። ስለዚ ኣብ ቁርኣን ግን የሱስ እንታይ ይብል ወይ ከዓ ሰይድና ዒሳ ኣብ መዓልቲ ቅያማ፣ ኣብ መዓልቲ ትንሳኤ እንታይ ክብል እዩ? ኣላህ ምስ ሓተቶ፣ ንስኻ ንደቂ ሰባት ኣነ ኣምላኽ ኢልካ ንዓይ ተገዝኡኒ ዶ ኢልካ ኢኻ ምስ በሎ፣ ንሱ ግን ኣይበልኩን እዩ ዝብል። ሕጂ ኣብቲ ሕቶ ናይ ኣላህ እንታይ ይብል? ንስኻን ንዓይ ነደይን ሲ ከም ኣምላኽ ጌርኩም ሕዙኒ ዶ ኢልካ እዮም ኢኻ? ንዓይ ነደይን። ሕጂ ኣደይ ዝብል ስለ ዝኣተዎ ኣብዚ ማርያም ኣትያ ኣላ ማለት እዩ። እሞ ንሕና እኮ ንማርያም መዓስ ኢልናያ ኢሎም ይዛረቡ ማለት እዩ። ኦኬ። እዚ ብሕፅር ዝበለ ክንሪኦ ኢና፣ ድሓር ናብቲ ካልኣይ ክኸይድ እየ ማለት እዩ። ኣብዚ ሕጂ እንተ ደኣ ርኢና፣ ከም ምሳሌ እውን ኣምፅአ ነይረ። ምኽንያቱ ዝኾነ ሰብ ሲ ሎሚ ኣምላኽ ኢሉ ወይ ከዓ ፈጣሪ ኢሉ ዝግዝኦ ነገራት እንታይ እዩ? ናይ ግድን ኣይኮነን ሓደ ሓደ ግዜ እውን ነቲ ፈጣሪ ፈጣሪ ክትብሎ፣ ግን እንተ ደኣ ናይ ፈጣሪ መንነት ሂብካዮ ንሓደ ነገር ትግዝኦ ኣለኻ ማለት እዩ። ንኣብነት ገሊአን ሰባት ናብ ሓደ ቦታ ትኸይድ፣ ሕጂ ሓንቲ ሰብ ኣላ ንበል፣ ውላድ ዝኣበያ። እዛ ውላድ ዝኣበያ ናብ ሓደ ዓብዪ ሸኽ ዝበሃል፣ ፍሉጥ ሸኽ ዝበሃል፣ ኣብ ሙስሊሚን ማለት እዩ። ወይ ከዓ ሓንቲ ክርስትያን እውን ናብቲ ገብርኤል ዝበሃል ወይ ከዓ ናብ ሓደ ዓብዪ ቀሺ ወይ ቅዱስ ሰብ ዝበሃል ናይ ቀደም ከምዚ ዓይነት ሰባት እዚአን ሕጂ ክልቲአን ከይደን ነቲ ሰብ እንተ ደኣ ውላድ ሃቡን እሞ እዚ ውላድ እዚ ምስ ሃብኩምን እውን ከምዚ ክገብረልኩም እየ ገለ ዝብል መብፃዕታት ተኣቱ። ሕጂ እቲ ሕቶ እንታይ እዩ? እዚ ሰብ እዚ ሰብ እዩ፣ ከመይ ገይሩ እዩ ውላድ ዝህብ? እሳቶም ሕጂ እንታይ ኢሎም እዮም ዝልምንዎም? ምናልባት ናብ ፈጣሪ ዝቐረቡ ሰባት ስለ ዝኾኑ፣ ፈጣርስ ብኦም ገይሩ ክሰምዓና ክእል እዩ ዝብል፣ እንተኣሽሙ እዩ። ቀጥታ ኣይኮነን ንዓኣቶም ከም ኣምላኽ ዝወስዶም ማለት እዩ። እዚ ሞይቱ ዘሎ ኣምላኽ ይተልካ ኣይኮነን እዩ ዝብለካ። ነገር ግን እቲ ንፈጣሪ ዝግብኦ ነገር ንዓኣቶም ሂቦሞ ማለት እዩ። ኣክን ቀጥታ ንፈጣሪ ዝልምንዎ። ሕጂ እዚ ሓሳብ እዚ ኣብ ናይ መርየም ይመጽእ ማለት እዩ፣ ወይ ከዓ ኣብ ናይ ማርያም። ኣብ ሎሚ ግዜ ማለት እዩ፣ ማርያም ብዙሓት ሰባት ብሕልፊ ኣብ ኦርቶዶክስ እንድሕር ኢና ትምለኽ እያ፣ የምልኽዋ እዮም። ንማርያም ሲ ትምለኽ ጥራሕ ዘይኮነት፣ ሓደ ሓደ ግዜ እውን ንኣብነት ካብቲ ዝዛረብዎ እንድሕር ኢና፣ ሓንቲ ሰበይቲ እንድሕር ሓሪሳ፣ ክትወልድ ከላ ምስ ወለደት እንታይ ይብላ መፅአን? "እንኳዕ ማርያም መሓረትክ" ይብላ ወይ "እንኳዕ ማርያም ኣውፃእትክ" ይብልዋ፣ ይብላ እተን ኣንስቲ ማለት እዩ። ካልእ እውን ተመሳሳሊ ከምዚ ሽግር ክመፅእ ከሎ ኣስመራ ማርያም እያ ትሕልዋ ዝብል እውን ንርኢ ኢና ሓደ ሓደ ግዜ። ብዙሕ ልመናታት ኣሎ ብማርያም ዝመፅእ ልመና። ኣደ ኣምላኽ ተባሂላ ስለ ትፍለጥ ማለት እዩ። ኣደ የሱስ ኣደ ኣምላኽ ኢሎም ስለ ዝፈልጥዋ ወይ ከዓ ከምኡ ስለ ዝብልዋ፣ የምልኽዋ ማለት እዩ። ኣብ ካቶሊክ እውን፣ ከምኡ ዓይነት ኣሎ። ኣብ ካቶሊክ እውን ንማርያም ብጣዕሚ፣ ናብ ናይ ምምላኽ ጉዳይ እውን መፅእ እዩ። ምኽንያቱ፣ እንታይ እዮም ዝብሉ? ኣንበሳ እንታይ ይወልድ? ኣንበሳ ይወልድ። ስለዚ ኣዲኡ ከዓ ኣንበሳ ማለት እዩ። ወላ ነቲ ኣንበሳ ዝወልድ ዘሎ ኣዲኡ እውን ኣንበሳ፣ ኩሉ ኣንበሳ ኣንበሳ። ስለዚ ኩሎም ሓደ ኮይኖም ኣለዉ ማለት እዩ። ኣብዚ እውን ነቲ ኣምላኽ ዝወለደት ሲ ንሳ እውን ሓደ ናይ ኣምላኽነት ነገራት ኣለዋ ማለት እዩ ኣብ ዝብል ገምገማ ዝበፅሑ ኣለዉ። ስለዚ፣ ኣብዚ እንታይ ንብል ሕጂ? ንማርያም እንድሕር ደኣ፣ ይልምንዋ ኣለዉ ቀጥታ ማለት እዩ። ገሊኦም ኣይንልምናን ኢና ብሉ። ቀጥታ፣ ግን ኣማላዲት ኢና ንወዛ እዮም ዝብሉ ገሊኦም። ምምላት ማለት ብኣ ገይሮም ሲ ናብ ካልእ በፅሑ ማለት እዩ። እቲ ፈጣሪ ስኒ ብኣ ገይሩ እዩ። ወዳ ስለ ዝኾነ የሱስ ሲ ንዓ ይሰምዕ፣ ንሕና ከዓ ንዓ ንለምና ኢሎም ይልምንዋ ማለት እዮም። ከምዚ ኣብ ሓደ ኦፊስ ክትኣቱ፣ ኣብ ሓደ ፀገም እንድሕር ኣለካ ኮይኑ፣ ኣብ ሓደ ናይ መንግስቲ ኦፊስ እንተ ደኣ ፀገም ረኺብካ ገለ እንታይ ትገብር? ነቲ ሓላፊ ክትረኽቦ፣ ቀጥታ ኸይድካ ክትረኽቦ ይትኽእልን ኢኻ። ምናልባት ብሰበሰብ ጌርካ ክትረኽቦ ማለት እዩ። ሕጂ ብሰበሰብ ጌርካ ክትረኽቦ ከለኻ፣ እቶም ሰባት ናብኡ የብፅሑ ኢልካ ኢኻ ትረኽቦም ዘለኻ። ንዓቶም እንዳሃብካ እንዳሃብካ ወይ ገለ ከምኡታት ዓይነት እናገበርካ ናብቲ ሰብኣይ ትበፅሕ ማለት እዩ። ምኽንያቱ ክትበፅሕ ስለ ዘይትኽእል፣ ዕፁ ስለ ዝኾነ ማለት እዩ። ቀጥታ ነቲ ሓላፊ ክትረኽቦ፣ ነቲ ሚኒስተር ወይ ነቲ ፕሬዚደንት ቀጥታ ክትረኽቦ ይትኽእልን ኢኻ። ግን ቀስ እናገበርካ እቲ ጉዳይካ፣ ኣመልኪትካ፣ ፅሒፍካ፣ ገለ ጌርካ እንታይ ትገብር ማለት እዩ? ማመልከቻ ድዮ እዚ ዶኩመንት ኣእቲኻ፣ ከምሳት ጌርካ ትረኽቦ ማለት እዩ። ምናልባት ድሕሪ ክንደይ ዕድለኛ እንተኾንካ ኢኻ ትረኽቦ እምበር ኣይርከቡን እዮም። ስለዚ እዚ ሰብ እዩ፣ የስ፣ ኣይርከቡን እዮም። ምኽንያቱ ሰባት እዮም እዚኦም። ሰባት ስለ ዝኾኑ፣ ብሰብ ጌርካ ክትረኽቦም ገለ ትኽእል ማለት እዩ። ምኽንያቱ ቀጥታ ክፉት ኣይኮነን እቲ ናቶም። ከም ፈጣሪ ይኮኑ ዶ? ፈጣሪ እሱ እዩ ፈጢርካ። እቲ ማዕጾ ናቱ ክፉት እዩ። ከም ሰብ ኣይኮኑን ዝዓጽዎ ማለት እዩ፣ ብኻልኦት ጌርካ ትመጾም። ኩሉ ግዜ ክፉት ስለ ዝኾነ፣ ኩሉ ግዜ፣ ንዓኻ ፈጢሩ፣ ንዓይ ለምነኒ እዩ ዝብለካ። በል እንታይ እዩ ዝብል? ክትልምኖ ይደሊ። ተጸጊምካ ስለ ናብኡ ክትመጽእ ይደሊ። ምኽንያቱ ፈጣሪ ነዚ ጸገመይ እዚ ክፈትሓለይ ይኽእል እዩ፣ ዝኽእል ፈጣሪ ኣለኒ ኢልካ ናብኡ ክትመጽእ እንከለኻ ብጣዕሚ ይሕጎስ፣ ብጣዕሚ ደስ ይብሎ፣ ከምኡ ይፈቱ ማለት እዩ። ምኽንያቱ ፈጣሪ ስለ ዝኾነ ካልእ ዝፈትሓልካ የለን። ስለዚ ሕጂ ሰባት ግን እንታይ ይገብሩ? ብሰበ ሰብ ገይሮም ክመጽዎ ደልዩ ማለት እዩ። ስለዚ እሱ እዩ ሕጂ እቲ ናይ ኣማላዲ ገለ ዝበሃል ኣብዚ ኣቶ ማለት እዩ። ብኻልኦት ጥዑያት ሰባት፣ ብኻልኦት ጻድቃናት ሰባት፣ ገይሮም ናብ መን ክመጹ ደልዩ? ናብ ፈጣሪ ክኸዱ ደልዩ ማለት እዩ። ስለዚ ኣብ ክንዲ ቀጥታ ንፈጣሪ ዝልምንዎ ነዞም ሰባት ይልምንዎ። እሳቶም ከዓ ከይዶም ንዕኡ ነግሩሉ። ከምኡ ኮይኑ ይስምዖም፣ ከምዚ ናይ ኣብዚ ዓለም ዝርእይዎ ጉዳይ ማለት እዩ። ስለዚ ንማርያም ክልምንዋ ከለዉ ንሳ ንመን? ንወዳ ክትነግሮ እያ ማለት እዩ። በጃ ካብ በዓል እከለ ከምዚ ኮይኖም ኣለኹ ትብሎ እያ። በቲ ንሳ ዝነገረቶ ድማ ንሱ ንዓኻ እቲ ጉዳይ ይገብረልካ ኢሎም ይሓስቡ ማለት እዩ። እዚ ኩሉ ሕጂ እዚ ፕሮሰሳት እዚ ኩሉ ጌጋ ዝኾነ ኣብ ርድኢት ዘለዎ ናይ ፈጣሪ ሰብ ከምኡ ገብር ማለት እዩ። ኣብ ናይ መንነት ናይ ፈጣሪ ጌጋ እንድሕር ኣሎ ኮይኑ፣ ርድኢቱ ጌጋ እንድሕር ኮይኑ፣ ከምዚ ዓይነት ይኽተል፣ ከምዚ ዓይነት ሲስተም ይኽተል ማለት እዩ። እዚ ሕጂ ኣብ ፈጣሪ ኣይሰርሕን እዩ። ፈጣሪ እንታይ እዩ ዝብል ዘሎ? ትኽልኩም ምፁኒ። ምሽ ቀናእተኛ ኣምላኽ እዩ ዝብል ኣብ መፅሓፍ ቅዱስ። ሕጂ ቀናእተኛ ኣምላኽ ይብል። ረሱል ሰለላሁ ዐለይሂ ወሰለም ነቢ መሓመድ እንታይ ኢሎም? ፈጣሪ ቀና ኢሎም፣ ቀናእተኛ ዝኾነ ፈጣሪ ኢሎም፣ ይቐኒ ኢሎም። ምኽንያቱ ንምንታይ ዝቐኒ? ንኻልእ ክትልምን ከለኻ ንሱ ኩሉ ነገር እቲ ናትካ ልብኻ እንታይ ከም ትሓስብ እሱ ባዕሉ ዝፈጠረካ እውን ባዕሉ ስለ ዝኾነ፣ እዚ ኩሉ ገዲፍካስ ናብቶም ንርእሶም ከማን ኣበይ ከም ዘለዉ ዘይፍለጡ ዝሞቱ ሰባት ክትልምን ከለኻ ንርእሶም እውን ሓንቲ ነገር ክገብሩ ዘይክእሉ ማለት እዩ። ስለዚ ኣላህ ኣብ ቁርኣን እንታይ ይብል ማለት እዩ? ወመን ኣضለ፣ መን እዩ ካብዚኣቶም ንላዕሊ ጥፉእ ሰብሲ መን እዩ ዘሎ ይብል? ሚመን የድዑ ሚን ዱን ላሂ መን ላ የስተጂቡ ለሁ ኢላ የውም ልቅያማ። ክሳብ መዓልቲ ትንሳኤ ስኒ ወላ ሓቲቶሞ፣ ሓቲቶሞ፣ ከምዚ ግበረለ ኢልካዮ ንዘይምልስ ነገር፣ ንዘይምልሰልካ ክህበካ ንዘይክእል ሲ ከመይ ጌርካ ኢኻ ትልምኖ ዘለኻ? ካብዚኣቶም ንላዕሊ ከጥፉእ መን ኣሎ ይብል። ወሁም ዓን ዱዓኢሂም ጋፊሉን። ንሳቶም እውን ባዕላቶም እቲ ትልምኖ ዘለኻ ንስኻ ኣይሰምዕዎን እዮም ብመሰረቱ። ሕጂ እዚ ብዙሕ ሰብ ሕጂ ንማርያም ዝልምና ገለ ዝብላ፣ ማርያም ኣይትፈልጦን እያ፣ ኣይትሰምዖን እያ። ኣበይ ኮይና ክትሰምዖ? ሰብ እኳ ከመይ ጌራ ክትሰምዓካ ንዓኻ? ኣበይ ኮይና? ኣብ ኤርትራ ኾንካ፣ ወይ ኣብ ኢትዮጵያ ኾንካ፣ ወላ ኣብ ሱዳን ኾንካ፣ ንዓ ክትልምና ስኒ ኣብ ሓደ ቤተ ክርስቲያን ኾንካ ክትልምና እንከለኻ ኣበይ ኮይና ክትሰምዓካ እሳ? ኣበይ ኣላ እሳ? ኣበይ ምህላዋ ትፈልጥ ዲኻ? ቀደም እኮ ልክዕ ከማኻ ሰብ እያ ነይራ። ደቂ ኣንስትዮ፣ ከምተን ደቂ ኣንስትዮ ሰብ እያ። ኣብ ሓደ ቦታ ኣብዚ ሕጂ ኢየሩሳሌም ዘሎ ኣብኡ ከባቢ ነይራ። ኣብኡ ከዓ ንባዕላ ተወሊዳ ብፈጣሪ ብተኣምር ከዓ ካብ ብደይ ሰብኣይ ማለት እዩ፣ ብተኣምር ከዓ ቆልዓ ወሊዳ። ትፈልጦ ነገር እኮ የብላ ንሳ። ኣሽንኳይ ዶ ሕጂ ናትካ እንተ ኣሽሙ ክትሰምዕ ናትካ ጸሎታት ድዩ ወይ ንስኻ ንዓ ዝልምንዋ ክትሰምዕ ሲ ሓደ ግዜ ንሳን ኣቦ፣ ንሳን ሕፁያን ተባሂሉ ዝፍለጥ ዮሴፍ ንግብፂ ኸይዶም ነይሮም። ማለት ንመን ሒዞሞ ኸይዶም? ንየሱስ ሒዞሞ ኸይዶም። ሓደ ንጉስ ምስ መፀ፣ እዚ ንጉስ እዚ ኢሎሞ ሓደ ቆልዓ ኣሎ ዝቐትለካ ገለ ምስ በልዎ፣ ከምዚ ናይ ሰይድና ሙሳ ዓይነት ማለት እዩ። ምስ በልዎ ንሱ ሕጂ እምበኣር ንኺድ ኢሉ ከይቅተል ማለት እዩ። ነዚ ወዶም ሒዞሞ፣ ማርያም ሲ ንወዳ ሒዛስ ናብ ግብፂ ኸይዳ ኢሎም። ኣብ ግብፂ ክንደይ ግዜ ገይሮም ማለት እዩ። ሕጂ ኣብኡ ኮይናስ እቲ ሰብኣይ ወይ ከዓ እቲ ንጉስ ክቐትሎ ዝደሊ ዘሎ ምማቱ ይትፈልጥን እያ። ኣይፈልጡን እዮም፣ ክልቲኦም ኣይፈልጡን እዮም። ዳሓር መፂኡ ገብርኤል ነጊርዎ ማለት እዩ። ገብርኤል ከምዚ ከምዚ ኢሉ ምስ ነገሮም ሲ ብድሕሪኡ ፈሊጦም ድሓር ተመሊሶም ናብ ዓዶም። ስለዚ ኣብቲ ዝነበረቶ እንከላ እውን ኣይትፈልጥን እያ። ኣሽንኳይ ንሳስ ኢየሱስ ባዕሉ ይፈልጥን እዩ። ኢየሱስ ሲ ባዕሉ ንገዛ ርእሱ ኣብቲ ግዜኡ እንከሎ ኣይፈልጥን እዩ። ኣነ ሓደ ነገር እቶም ኣብኡ ዝነበሩ፣ ምስኡ ዝነበሩ ሰባት ሓቲቶሞ እዮም እቲ ፍልጠት ናቱ። እባ፣ እዚ ኩሉ ትፈልጦ ዘለኻ፣ ተምህረና ዘለኻስ ካበይ እዩ ኢሎሞ። እዚ ኩሉ ኢልዎም ካብ ሰሚዐ ይዛረበኩም ዘለኹ፣ ካብቲ ዝለኣኸኒ ሰማዕክዎ እዩ ኢልዎም። ስለዚ ናቱ ይኮነን። ኣሽንኳይ ዶ ንሱ ባዕሉ ፈጢሩ ክሰምዕ ሲ ኢየሱስ ወላ ማርያም ሞ ጨሪሹ ኸዓ ወላ ኢየሱስ እውን ከምኡ ማለት እዩ። ኩሎም ሰብ እዮም እዚኦም። ወላ ሕጂ ጸሎት ክትገብሩሎም ከለኹም ኣይሰምዕዎን እዮም ጸሎትኩም። ኣይምልሱልኩምን እዮም። ኣይምልስዎን እዮም። እቲ ዝምልስ ሓደ ፈጣሪ እዩ። እሞ ገሊኦም እንታይ ይብሉ? እሞ ንሕና ጸሎት ጌርና ስኒ፣ ኣነ ከምዚ ከምዚ ለሚነስ ረኺበ ነቲ ጉዳይ ይብል። ትረከብዎ እሞ መን ይሂብካ እኳ እዩ ዘሎ። መን ይሂብካ? እቲ ጸሎት ንስኻ ዝገበርካዮ እኮ ኢየሱስ ኣይኮነን ዝምልሶ። ወላ ካልእ እውን ኣይኮነን፣ ግን ፈጣሪ ክህበካ ክእል እዩ። ዝፈጠረካ ጎይታ እዩ ዝህበካ። ገሊኦም ደኣኒ ኣብ ሂንዱ እንድሕር ኬድካ እኮ ንሓንቲ ኦም፣ ነቲ ኦም ወይ ከዓ ነዞም ብዕራያት እዮም ዝልምኑ። ነቲ ብዕራይ ለሚኑ፣ ለሚኑ፣ ገለ ጸገም ኣለዎ። ሕጂ ፈጣሪ ከዓ እቲ ጸገም ናቱ ይፈትሓሉ። እታ ጸገም እንድሕር ተፈትያ ሕጂ መን እዩ ፈቲሕለይ እታ ጸገም ይብል ማለት እዩ። እቲ ብዕራይ፣ እዚ ብዕራይ እዚ ለሚንዮ ሂብኒ ይብል ማለት እዩ። ወይ ከዓ እቲ ሓወልቲ ዘምልኽዎ፣ እቲ ሓወልቲ ዘምልኽዎ ንሱ ሂብኒ ኢሉ ነቲ ሓወልቲ ኩሉ ግዜ ይሕዝዎ ከም ኣምላኽ ገይሮም ማለት እዩ። ግን እቲ ዝህብ መን እዩ? ፈጣሪ እዩ ዝህብ። ንሱ ጥራሕ እዩ ዝህበካ እምበር ካልኦት ክህቡኻ ዝኽእሉ የለውን። ንነፍሶም እውን ክኾኑ ኣይክእሉን እዮም። ንነፍሶም እውን ፍጹም ጉድኣት ይኹን ወይ ከዓ ጥቕሚ ክጠቕምዋ ኣይክእሉን ንነፍሱ፣ ክጎድእዋ እውን ኣይክእሉን ንነፍሶም ይብል ኣላህ ስብሓን ወተዓላ ማለት። ስለዚ ንሓደ ፈጣሪ ዝኣምን ሰብ፣ መንነት ናይ ፈጣሪ ዝኣምን፣ ዘይረኣይ ክንሪኦ ማለት ዘይንኽእል ፈጣሪ፣ ኣብዚ ዓለም እዚ ክንሪኦ ዘይንኽእል፣ ንሙሴ ኣርእየኒ ኢልዎ፣ ክትርእየኒ ትኽእልን ኢኻ ኢልዎ። ኣብ ዮሃንስ 14 እንታይ ይብል? እቲ ዘይረኣይ ኣምላኽ ይብል። ማንም ንሓደ እኳ ንኣምላኽ ዝረኣዮ የልቦን ይብል። ዘይረኣይ ማለት እዩ። ኢየሱስ ተኣሞ ተራእዩ ይበልዕ ሰቲኒ ነይሩ። ኣምላኽ ዘይረኣይ ኣምላኽ ኢልዎ። ድሕር ዘይረኣይ ኮይኑ ከመይ ገይሩ ሕጂ ደኣ እሞ ተራእዩ? ዝቃየር ከዓ ኣይኮነን። ዝልወጥ ኣብ ጢሞቴዎስ እንታይ እዩ ዝብል? ኣይልወጥን፣ ዝለዋወጥ ኣምላኽ ኣይኮነን። ኣነ እግዚኣብሔር ኣይልወጥን እየ ይብል። ስለዚ እዚ ሓደ ካብቲ ንሳቶም ተኣሽሙ ዝገብሩ። ስለዚ እንታይ እያ እታ ርእስቲ ሕጂ? ናይ ብሓቂ ንኣምላኽ ዝፈልጥ ሰብ ፈጣሪ ሰብ ከም ዘይኮነ፣ ከም ዘይወልድ፣ ከም ዘይውለድ፣ ንጹህ ምዃኑ፣ እዚታት ኩሉ ዝፈልጥ ሰብ ንየሱስ ኣምላኽነት ክህቦ ይክእልን እዩ። ምኽንያቱ የሱስ ሰብ እዩ፣ ኣምላኽ ኣይኮነን። ፈጣሪ ስኒ ናብ ሰብ ዝቕየር ኣይኮነን፣ ስጋ ዝለብስ ኣይኮነን። ስጋ ለቢሱ ከማኻ በሊዑ ሰትዩ፣ እቲ ዝበልዖ ዝሰተዮ ከዓ ከይዱ ኣብ ሽንቲ ቤት ከይዱ ዘውፅኦ ከምዚ ዓይነት ሰብ ኣይኮነን ኣምላኽ። ብጣዕሚ ዝገርም እዩ ኣብ ከምዚ ዓይነት ንኣምላኽ ክትወድኦ ከለኻ ማለት እዩ። ብመሰረቱ ምግቢ ኣይበልዕን እዩ፣ ምግቢ ኣይድልዮን እዩ። ምግቢ እንድሕር ዘድልዮ ኮይኑ ዝበልዕ ዝሰቲ እንድሕር ኮይኑ እሞ ጎደሎ እዩ ማለት እዩ። ጉድለት ኣለዎ። እቲ ጉድለት ናቱ ከዓ እንታይ እዩ? ባዕሉ ክነብር ኣይክእልን ማለት እዩ። ብኻልእ እዩ፣ ተጠቃማይ እዩ ማለት እዩ። ምኽንያቱ እንተዘይበሊዑ እንተዘይሰትዩ እንታይ ክኸውን እዩ? ከመውት እዩ ማለት እዩ። ስለዚ ኣምላኽ ኣይበልዕን እዩ። ንኹሉ ህዝቢ፣ ነዚ ኩሉ ፈጢርዎ ዘሎ ምግቢ ንሱ እዩ ዝህቦ። ነገር ንሱ ግን ኣይበልዕን ኣይሰትይን እዩ። ኣየድልዮን እዩ። ምግብስ ኣየድልዮን እዩ። ኦኬ፣ ሕጂ፣ ኣብ መፅሓፍ ቅዱስ ሓደ ሓደ ሰባት ኣለዉ እሞ ጎይታ ኢሉ እንድዩ፣ ጎይታ ስለ ዝበለ ንሱ ጎይታ ተባሂሉ እኳ እዩ። ኣብ መፅሓፍ ቅዱስ ብዙሓት ጎይቶት ተባሃሉ ኣለዉ። ኣብ ዘፍጥረት 23:5 ክሳብ 6 እንድሕር ሪኢኹሞ፣ ደቂ ሔት ድማ ንኣብርሃም ኢሎሞ፣ "ጎይታይ ስምዓና" ኢሎሞ። ጎይታ ኢሎሞ። ንመን? ንኣብርሃም። ወላ ሳራ እውን ባዕላ እንታይ ትብሎ? ሳራ ሰይቲ ኣብርሃም እንታይ ትብሎ? "ጎይታይ" ኢላ ጠቒሳትሉ ኣላ። "ጎይታይ" ትብሎ። ጎይታይ ሲ ኣሪጎም እዮም። ኣብ ካልእ እውን ማርያም መግደላ እንትበሃል ንየሱስ ኣይፈለጠቶን። ሓደ ግዜ ከይዳ ክትሪኦ ኢላስ ምስ ሰኣነቶ ሓደ ሰብኣይ በዓል ጀርጅን ምስ ረኸበት፣ እዚ በዓል ጀርጅን እዚ መን ምዃኑ ይትፈልጥን እያ። ስለዚ እንታይ ኢላቶ? "ጎይታይ" ኢላ ፀዊዓቶ። "ጎይታይ ንየሱስ እንድሕር ወሲድካ ኮንካስ ሃበኒ" ኢላቶ። መን ምዃኑ ኣይትፈልጥን እያ። ኣብ ኣይሁዳውያን ጎይታይ ምባል ኖርማል እዩ። ጎይታ ማለት ሲ ኣምላኽ ማለት ኣይኮነን። ስለዚ ጎይታ ወላ ኣብ ሃገርና እኮ ከምኡ ይበሃል እዩ። "ኣንቱም ጎይታና እንታይ ኮንኩም ኢኹም?" ትብሎ ዓብዪ ሰብኣይ ተረኺብካ፣ "ኣንቱም ጎይታና እንታይ ደኣ ኮንኩም?" ትብሎም ኢኻ። ጎይታ ዝበሃል ሲ፣ ተኣሽሙ ዝኸውን። ድሓር ከዓኒ፣ ጎይታ እውን ኣይትበሉን ኢሉ እዩ ዝገርመኩም። ኢየሱስ ባዕሉ ስኒ እቲ ጎይታ ጎይታይ ምባል ንገዛ እርሱ ኣይደገፎን። እቶም ጎይታ ጎይታ ዝብልዎ ሰባት ማለት እዩ። ስለዚ ከምኡ እንዳበሎ እንከሎ፣ ኩሉ ማለት ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር ጎይታ ጎይታይ ዝብለኒ ኩሉ መንግስተ ሰማያት ኣይኣትውን እዩ። ስለዚ እንተ ደኣ መንግስተ ሰማይ ዘይኣቱ ኮይኑ ንዕኡ ጎይታ ጎይታ ኢልካዮ፣ እሞ ጎይታ ክትብሎ ዝግብኣካ ንመን እዩ እንድሕር ኢልካ ባዕሉ ይብለካ ኣሎ። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር ኢሉ። ኣብ ካልእ ከዓ ጎይታይ ጎይታይ ብስምካ ኣይትንበናን ዶ ዝብሉ ማለት እዮም። ጎይታይ ጎይታይ ይብልዎ ኣብታ መዓልቲ እቲኣ። ብስምካ ስኒ ኣይትንበናን ዶ፣ እተነበና ዶ ኣይኮንናን፣ ኣጋንንትስ ብስምካ ዶ ኣይውፃናን፣ ብስምካ ብዙሕ ሓይሊ ዶ ይገበርናን ክብሉን እዮም ይብል። ኣብ መፅሓፍ ቅዱስ እየ ዘንብብ ዘለኹ። ኣብ 23፣ ማቴዎስ 7:23፣ ካብ 21 ክሳብ 23 ዘሎ ረኣይዎ። ሽዑ ኣነ ኣንቱም ገበርቲ ዓመፅ ከቶ ኣይፈልጠኩምን፣ ረሓቑ ካባይ ክብሎም እየ ይብል። መን እዮም እዚኦም ከምኡ ዝብሎም? እቶም ጎይታይ ጎይታይ ዝብልዎ ዝነበሩ። እቶም ጎይታይ ዝብልዎ ዝነበሩ። ሕጂ ንምንታይ እዮም ደኣኒ ጎይታይ ጎይታይ ዝብልዎ ኣብዚ እንተኣሽሙ ዝገበሮም? ገበርቲ ዓመፅ ዝበሎም ማለት ሲ ኣብ ካልእ ቦታ ሕጂ ንኣብነት እንድሕር ርኢና ኣብ ቆሮንጦስ 8 ካብ 4 ክሳብ 6 ዘሎ ስኒ እንታይ እዩ ዝብል? ንዓና ኩሉ ካብኡ ዝኸውንን ንሕና እውን ንዕኡ እንኸውን ሓደ ኣምላኽ ጥራሕ ኣቦ ኣሎና። ኩሉ ብኡ ዝኸውን ንሕና ከምኡ ብኡ እንኸውን ሓደ ጎይታ ኣለና ይብሉ። ኢየሱስ ክርስቶስ ከዓ ኢሎሞ። ሕጂ እቲ ጎይትነት ኣብዚ እቲ ጎይትነት ንሱ ዝዛረበሉ ዘሎ ኣብ ማቴዎስን ዝተፈላለየ። ምኽንያቱ እቶም ጎይታ ጎይታ ዝብልዎ ከም ኣምላኽ ቆፂሮም ንዕኡ ማለት እዮም። ንኣምላኽ ገዲፎም፣ ንፈጣሪኦም ገዲፎም፣ ፍቓድ ናይቲ ፈጣሪ ዝበሎም ገዲፎም ሲ ንዕኡ ጎይታ ጎይታ ኢሎም ደድሕሪኡ ዝኸዱ ኣምላኽነት ዝሃብዎ ጎይታ ጎይታ እንዳበሉ ነዚኦም እዩ ሕጂ እሱ እንተኣሽሙ ኪዱ ረሓቑ ዓመፀኛታት ዝብሎም ዘሎ። ምኽንያቱ ኩሉ ጎይታ ዝብለኒ መንግስተ ሰማይ ኣቱን እዩ። መን እዩ ደኣ እሞ ክኣቱ? እንድሕር ጎይታ ኢልካዮ ንስኻ ለይትኣቱ ኾንካ መንግስተ ሰማይ እንታይ እዩ ጥቕሙ ደኣ ጎይታይ ጎይታይ ክትብሎ ንዕኡ ማለት እዩ። ስለዚ ፍቓድ እቲ ብሰማይ ዘሎ ኣቦ ዝገብር ፍቓድ እቲ ብሰማይ። ስለዚ ኩሉ እቲ ፍቓድ ናትካ ንስኻ ክትገብሮ ዝግባኣካ፣ ክትብሎ ዝግባኣካ፣ ከተምልኾ ዝግባኣካ ነቲ ኣብ ሰማይ ዘሎ ዝብሎ ዘሎ እዩ። ስለዚ ካብቲ ፍቓድ ወይ ከዓ ካብቲ ትእዛዛት ከዓ እንታይ እዩ? ብጀካ ንዓይ ንኻልእ ኣይተምልኽ፣ ቀናእተኛ ኣምላኽ እየ ዝብል እዩ። ስለዚ እንድሕር እዚ ትእዛዛት እዚ ዘይተኽብር ኮንካ ንየሱስ ኬድካ ጎይታ ጎይታ ምባልካ መንግስቲ ሰማይ ኣይትኣቱን ኢኻ። ስለዚ ብድሕሪኡ እውን እቶም ጎይታይ ጎይታይ ዝብሎ በታ መዓልቲ እቲኣ ማለት እዩ። እቶም ጎይታይ ጎይታይ ዝብሎ ብስምካ እተነበና ኣይኮናን ዝብሉ ማለት እዮም። ኣጋንንቲ ብስምካ ዶ ኣይውፃናን፣ ብስምካስ ብዙሕ ሓይሊ ዶ ይግብርናን ከዓ ይብሉ ማለት እዮም። ምኽንያቱ ኩሉ ሓይሊ ይኹን፣ ኩሉ ሓይሊ ይኹን ወይ ከዓ ኣጋንንቲ ምውፃእ ይኹን፣ እዚ ኩሉ ንመን እዩ ዝግብኦ ነይሩ? ብሽም ፈጣሪ እዩ ዝግባእ ነይሩ። ወላ ንሱ እውን ንገዛ ርእሱ በፃብዕቲ ኣምላኽ እዩ ዝብል፣ ኣውፅኤ ኣጋንንቲ እዩ ዝብል እምበር ብናተይ ብሓይለይ ኣውፅኤ ኣይብልን እዩ። ምኽንያቱ ተሓቲቶሞ እዮም፣ እዞም ኣጋንንትስ ከመይ ጌርካ ከተውፅኦም ዝበሎ፣ ኣነ በፃብዕቲ ኣምላኽ ብናቱ ይኮነን ማለት እዩ። ስለዚ ንሱ እውን ኣነ ባዕለይ ዘውፅኦም ኣይበለን፣ ኣይተዛረበን። ስለዚ እቶም ካልኦት ሰባት ሕጂ መፂኦም ኣጋንንቲ ብስሙ ከውፅኡ ከለዉ ንምንታይ ብስመይ ተውፅኡ ኣለኹም እዩ ዝብል ዘሎ። ንምንታይ ጎይታይ ጎይታይ ትብሉን ብስምካ እተነበና ዶ ኣይኮናን ይብሉ። ስለዚ እዞም ኩሎም ሕጂ ትንቢት ንዛረብ ኢና ዝብሉ ዘለዉ ብሽም ኢየሱስ ኢሎም ዝዛረብዎ ዘለዉ ብምልኦም፣ ከምኡ እውን ኣጋንንቲ ነውፅእ ኢና ዝብሉ ዘለዉ ኣጋንንቲ ነውፅእ ኢና ብስም መን? ብስምካ ዶ ኣይውፃናን? ሕጂ ንሳቶም ብስሙ ኢና ነውፅእ ዘለና እዮም ዝብሉ። ኣውፂና እዮም እኮ ዝብሉ ዘለዉ። ብስም ኢየሱስ ጌርናስ ኣውፂና፣ ብሽምካ ጌርናስ ኣይውፃናን ዲና፣ ብስምካ ከዓ ትንቢታስ ብዙሕ ኣይተዛረብናን ዲና ይብሉ። ብዙሕ ትንቢት ተዛሪቦም እዮም ብስሙ እንዳበሉ ማለት እዮም። ኣብዚ ሕጂ ብጣዕሚ ሓደገኛ ዝኾነት እያ እዚኣ ምዕራፍ 7 ማለት እዩ፣ ማቴዎስ 7 ካብ 21 ክሳብ 23 ዘላ። ምኽንያቱ እዚ ሕጂ ዝኸይድ ዘሎ ልክዕ ናቱ እዩ ዝገልጽ። ብስምካ እትነበና ዶ ኣይኮ-፣ እዞም ኩሎም ሕጂ ትንቢት ዝዛረቡ ዘለዉ ኢየሱስ ከምዚ ኢልኒ፣ ከምዚ ኢልኒ ኢሎም ወይ ከዓ ደቂሶም ድዮም ወላ ተሲኦም ድዮም ኢየሱስ ከምዚ ኢልና ኢሎም መንፈስ መፂኡ ነጊርና ኢየሱስ ከምዚ ኢልና ኢሎም ዝዛረቡ ዘለዉ ብምልኦም ዘጠቓልል ማለት እዩ። ኣጋንንቲ ብስምካ ኣይውፃናን ዶ? ኣይውፃናን ዲና ይብሉ ማለት እዩ። ስለዚ ብስምካስ ኣጋንንቲ፣ እዞም ሎሚ ዘለዉ ብስም ኣጋንንቲ ኣውፂና ዝብሉ መዓት እዮም፣ ብስሙ ማለት እዩ። ብስም ኢየሱስ ኣውፂና እዮም ዝብሉ ዘለዉ። ብስም ጋኔን ክወፃልካ እናበሉ ሎሚ ኣብ ስክሪን መዓት እዮም ዘለዉ። መዓት ጴንጤ መዓት እዮም ዘለዉ። ብስም መን ዘውፅኡ እዮም እዚኦም? ብስም ኢየሱስ ኢሎም ዘውፅኡ ማለት እዮም። እሞ እዚኦም ሕጂ እንታይ እዩ ትፀገሞም? እንታይ እዩ ክብሎም? ስለዚ እንታይ ከም ዝብሎም ድሕሪ እዛ መሰጋገሪት ክንሪኣ ኢና ማለት እዩ። መሰጋገሪት ኣላትና፣ ድሕር ክምለሰኩም እየ። ሰላም ዓለይኩም ወራህመቱላህ ወበረካቱ። ተመሊሰኩም ኣለኹ ክቡራት ተዓዘብቲ። ስለዚ፣ ኣብቲ ንዛረቦ ዝነበርና እንታይ እዩ? ብስም የሱስ ኢሎም ዝገብርዎ ኩሉ የሱስ ይቕበሎ ድዩ ኣይቅበሎን? እንድሕር ኢልና ኣይተቐበሎን። ኣጋንንቲ ብስምካ ዶ ኣየውፃናን? ብስምካስ ብዙሕ ሓይሊ ዶ ይገበርናን? ብዙሕ ሓይሊ ጌርና ኢሎም ክሳብ ምውታታ ተሲእና ዝብሉ ኣለዉ ሎሚ። ምውታታ ተሲእና ኢሎም ትዝክርዎ ትኾኑ። ኣብ በዓል ኢትዮጵያ ሓደ ሞላ ዝበሃል እውን ከተስኦ ኢሉ ምስቲ ንቤተሰቡ ኸይዱ የሱስ ነጊርኒ እዩ ክትስእ ኢሉኒ ኢሉ፣ ነቲ መቓብር ከፊቶም ክንደይ ዝገበረ ማለት እዩ። ነቲ መቓብር ከፊቶም፣ ዝኩሉ ቤተሰብ ተኣኪቡ ወድና ክትስእ ኢሎም ካብ መቓብር ማለት እዩ። ማዕረ ከምዚ እዩ ሕጂ በፂሑ ዘሎ። ስለዚ ኣብቲ ሬሳ ምስኡ ደቂሱ ተስእ ኢሉ፣ ተስእ ኢሉ፣ ተስእ ኢሉ ክትስእ ክኢሉ ኣይተስእን። ማዕረ ከምዚ ዓይነት ኣብ ውሽጢ ሓንጎል ወዲ ሰባት ዝፃወቱ ኣለዉ። ሰብ መይትካ ተቐቢሩ መፂኡ ሓደ ክትስእ እዩ ወድኻ ኢሉኒ ኢየሱስ ኢሉ ኬትካ ክትፍሕር ቀብሪ እንደገና ካልኣይ ክርእዩኻ እቶም ቤተሰብ ሞይትካ ኣብኡ እንታይ ኮንካ ኣለኻ? ዝሕዝን እዩ ብጣዕሚ፣ ነተን ኣደ ማለት እዩ ናብኡ ኮፍ ኢለን ክፀበያ እንከለዋ ማለት እዩ። ግን ወፂ ዶ ኣይወፀን። ከምዚ ዓይነት እዩ። ብስም መን እዩ ሕጂ ዝገይርዎ? ብስም መን እዩ? ብስም ኢየሱስ እዩ። ኩሉ ብስም ኢየሱስ እዮም ዝገብርዎ ዘለዉ። ዝሓለፈ ግዜ እውን ኣብ ሓንቲ ናይ ኣፍሪቃ ዓዲ ንሓደ ሰብ፣ ማለት ኣምቡላንስ ሒዛቶ ዝመፀት ሪኢኹሞ ትኾኑ ኣብ ሶሻል ሜድያ ኣምቡላንስ ሒዛቶ መፅያ ካብኡ ከዓ ኣነ ከተስኦ ኢሉ ኣተሲእዎ ዝተባሃለ ካብቲ ሳንዱቕ ናይ ምውታት ቃሬዛ ዝበሃል ካብኡ። ስለዚ ብታክቲክ ዝተገበረ ንዕኡ እውን ብዙሕ ኣነ ተኸታቲለዮ ነይረ። ክሳብ ፖሊስ ሒዝዎ ነይሩ ነቲ ጉዳይ ማለት እዩ ከፃርዩ። ስለዚ መጨረሽኡ ግን እቲ ሞይቱ ዝተባሃለ ባዕሉ ስኒ ኣብኡ ይሰርሕ ነይሩ። ኣብኡ ይሰርሕ ነይሩ ማለት እዩ። ስለዚ ብዙሕ ነገር እዩ ተገይሩ። እንደገና እዛ ኣምቡላንስ እዚኣ ካበይ እያ መፅያ? ናይ ሓንቲ ሆስፒታል ኣምቡላንስ እያ። ካብዚ ሆስፒታል መፅያ ተባሂላ እዩ። ከይዶም ኣብቲ ሆስፒታል እውን እንደገና ከምዚ ዓይነት እከለ እከለ ዝበሃል ዕለት ክንዲዚ ዝሞተ ሰብ፣ ኣለኩም ዶ ኢሎም ምስ ረኣይዎ ከዓኒ ፍጹም ዘየለ ከምኡ ዝበሃል ሰብ የለን። ተረዲእኩም? ከምኡ ዝበሃል የለን። ኣብቲ ሆስፒታል ሲ ከምዚ ዓይነት ስም ዝሓዘ ሰብ ብዕለት ክንዲዚ ዝሞተ ሰብ የለን፣ እሳቶም እውን ኣይለኣኹን ማለት እዮም። ስለዚ ካብ ሆስፒታል ዝወፀ ሞት የለን። እንድሕር ኮይኑ እዚኣ ኣምቡላንስ ካበይ ኸይዳ? ምስ መን ተማኺሮም እዮም ገይሮሞ ማለት እዩ። ተጠቒሞምላ ክኾኑ ይኽእሉ እዮም። እታ ኣምቡላንስ ነቲ ዘዋሪኣ ገንዘብ ህቦ ይጥቀሙላ ማለት እዮም። ከምዚ ዓይነት እዩ ሎሚ ዘሎ። ሽዑ እንታይ ክብሎም እዩ ዝብል ግን እዚ እጅ ሓይሊ ጌርና ዝብሉ ዘለዉ፣ ሓይሊ ብስምካ ብዙሕ ሓይሊ ዶ ኣይገበርና ንብሉ ክብሉኒ እዮም ይብል። መን እዮም ዝብልዎ ሕጂ ንሳቶም? እቶም ሰባት ሎሚ ጎይታይ ጎይታይ ዝብልዎ፣ ብስሙ ትንቢት ንዛረብ ኢና ዝብሉ፣ ኣጋንንቲ ብስም ነውፅ ኢና ዝብሉ፣ ብስሙ ሓይሊ ጌርና ኢና ዝብሉ፣ ከምኡ ክብሉኒ እዮም ይብል ባዕሉ። ኣብ ማቴዎስ እዩ ዘሎ 7። ግን እሱ እንታይ እዩ ዝምልሰሎም ሕጂ ብዚ? ሽዑ ኣነ ኣቱም ገበርቲ ዓመፅ ከቶ ኣይፈልጠኩምን፣ ካባይ ረሓቁ ክብለኩም እየ ይብል ማለት እዩ። ሕጂ ኣነ እዚ ገለ ሓደ ኣብዚ ሕጂ ዝፅሕፈሊ ኣሎ፣ እንታይ ርድኢትካ እዩ እዚ? እንታይ እሞ ሕጂ እዚ ርድኢት? ትኽክለኛ ዝኾነ ፅሑፍ ኮፍ ኢሉ ኣሎ ማለት እዩ። ነዚ ብኸመይ ይርድእዎ? ብኻልእ ክርድእዎ እንተኮይኖም እሳቶም ኣብ ጌጋ ዘለዎ ማለት እዩ። እቲ ፅሑፍ ግን ከምኡ እዩ ዝብል ዘሎ። ሽዑ ኣነ ኣንቱም ገበርቲ ዓመፅ ከቶ ኣይፈልጠኩምን፣ ካባይ ረሓቁ ክብሎም እየ ይብል ማለት እዩ። ካብዚ ንላዕሊ፣ ዘረባ እንታይ ኣሎ? ካብዚ ንላዕሊ፣ ካብዚ ንላዕሊ ናይ የሱስ ተዛረቦ ኢልኩም ኣምፂኹሞ ዘለኹም ሲ ካብኡ ንላዕሊ እንታይ ኣሎ? ስለዚ ሎሚ ብስም የሱስ ከምዚ ዝገብር እየ ዝብል፣ ኣጋንንቲ የውፅእ እየ ዝብል፣ ትንቢት ዝዛረብ እየ ዝብል፣ ሓይሊ ይገብር እየ ዝብል፣ ኩሎም እዚኣቶም ኣንቱም ገበርቲ ዓመፅ ከቶ ኣይፈልጠኩምን፣ ካባይ ረሓቁ ክብሎም እየ ይብል ኣብ ማቴዎስ 7:23፣ ካብ 21 ክሳብ 23 ዘሎ ማለት እዩ። ጠይብ፣ ካልእ ከዓ፣ ብዙሕ ግዜ ንሰሚዕ ኢና፣ ኖ፣ ኖ፣ ኢየሱስ እኮ ሓጢኣት ስለ ዝሓድግ እዩ። ንሓንቲ ሰበይቲ እውን ሓንቲ ዘምያ ዝነበረት እቶም ኣይሁዳውያን ኣምፂኦምሉ፣ ነዚኣ ስኒ ኣብ ናትና ጽሑፍ፣ ዝዘምዎ ሰብ ብዳርባ እምኒ ይቀተል እዩ ዝብል እሞ ንስኻ እንታይ ትብለና ኢሎም ሒዞምሉ መፂኦም። ናይ እዚ ሕጂ ፈተነ እዩ ነይሩ፣ ንዑ ክፍትንዎ ኢሎም እዮም ሒዞምሉ ዝመፁ ዘለዉ። እዛ ሰብ እዚኣ ሪኦማ ድዮም እንታይ እዮም መን እዩ ምስኡ ነይሩ ዝፍለጥ ነገር የለን፣ ግን ሒዞማ ጥራሕ እዮም መፂኦም። ምኽንያቱ ኣብዚ መሰኻኽር የድሊ፣ ገለ የድሊ፣ ብዙሕ ነገር ኣሎ። ማለት ስቕ ኢሎም ሰባት ሒዞም መፂኦም እውን ከቕትሉኻ ክእሉ እዮም ማለት እዩ ብሓሶት። ሕጂ እቲ ዝግበር ነዚ ሓቂ ድዩ ሓሶት ኢልካ ዝግበር ምርመራታት ንሱ ክድሊ እዩ ናይ ግድን። ንሳቶም ግን ቀጥታ ኣምፃ ኣቢሎም በቃ ንህለት እዚኣ ከምዚ ገይራ ኢሎም። እሞ እሳ ኮ ዝምውና ክትገብር ከላ ንበይና እያ ዘምያ። ሰብኣይ ኣሎ፣ ኣበይ ኣሎ እቲ ሰብኣይ? ኣበይ ኣሎ እቶም ኣሰብኡት? ስለዚ ሕጂ እንታይ ይብል ንሱ ኣብዚ ዝሃቦ ማለት እዩ ኣሎ። እንታይ ኢልዎም? እሞ ካባኻትኩም ኢልዎም። ሕጂ ርኢኹም ነቲ ሕጊ እኮ እሱ ኣየፍረሰን። እዚ ሕጊ እዚ ኣየፍረሱን፣ ግን ካባኻትኩም ሲ ንዓ ዝሃርማ ማለት እዩ ሓጢኣት ዘይገበረ ክኸውን ኣሎ ኢልዎም። ሓጢኣት ዘይብሉ ከምዚ ዓይነት ፈጺምኩም ትብልዋ ዘለኹም ሓጢኣት ሲ ከምኡ ዘይፈጸመ ክኸውን ኣሎ ንዓ ክሃርም ምስ በሎም፣ ንሳቶም ግን ድንን ኢሎም ከይዶም። ምኽንያቱ ኣብቲ ውሽጢ ሓጢኣት ኣትዮም ስለ ዝነበሩ ማለት እዩ። ስለዚ ከይዶም ገዲፎማ ከይዶም። ድሓር ንሱ ግልጽ እንተበለ ደየለዉ ነታ ጓል ኣብኡ ላ ምስኡ ነታ ዘምፅዋ ማለት እዮም። ኣንቲ ሰበይቲ ኢልዋ፣ ኣበይ ዳ ኣለዉ እዞም ከሰስትኺ ኢልዋ። ኩሎም ከይዶም። ከሰስትኺ እንድሕር ደየሎ፣ ከሳስ እንድሕር ደየሎ ዶ ይፍረድ እዩ? ኣይፍረድን እዩ። ኪድ በሊ፣ ሓጢኣትክስ ተሓዲግልኩሎ። ኣየናይ ሓጢኣት እዩ? ሓጢኣትክ ግን ድሕር ሕጂ ከምኡ እዩ ትግበሪ፣ እንድሕር ጌርክ ኮንክ ማለት እዩ፣ ኣይትግበሪ ይብላ ማለት እዩ። ስለዚ ሓጢኣትክ ተሓዲግልክሎ ብምባሉ ስኒ እቲ ኩሉ ሓጢኣታስ ሓዲግላ። ንሱ እኮ ብጀካ ኣምላኽ ከዓ ሓጢኣት ዝሓድግ የለን፣ እሱ ኣምላኽ ስለ ዝኾነ እዩ ሓዲግላ ኢሎም ኣምላኽነት ኣብዚኣ ሂቦሞ ማለት እዮም። ብጣዕሚ ዝገርም እዩ፣ ብጣዕሚ እዩ ዝገርም። ምኽንያቱ እቲ መፅሓፍ ቅዱስ ኩሉ ከተንብቦ ኣለካ። መን እዩ ብመሰረቱ ስኒ ሓጢኣት ዝሓድግ መን እዩ ኢልካ ኣብቲ መፅሓፍ ቅዱስ ረኣይ። እንታይ እዩ ዝብላ ዘሎ ሽዑ ምእንታን ክትፈልጥ ማለት እዩ። እዚ ከይረኣኻ እንድሕር ኬድካ ግን ከምዚኣ ኢሉ እዩ እሞ ኢልካ እንድሕር ደኣ ናብቲ ስኻ ትደልዮ፣ ናብቲ ናይ ኣምላኽነት ክትህቦ ትደሊ ንየሱስ እንተ ደኣ ቀጥታ ኸይድካ፣ ወላ ሓንቲ ብጌጋ ኢኻ ትኸይድ ዘለኻ። ምኽንያቱ ኣብ መፅሓፍ ቅዱስ ብመሰረቱ እቲ ሓጢኣት ዝሓድግ መን እዩ ኢልካ፣ እንታይ ሽሙ ክትገብር ይግባእ ማለት እዩ፣ ክትሪኦ ይግባእ። ስለዚ እንታይ ኢሉ ኣብዚ ሕጂ ክንርኢ ከለና ማለት እዩ። መጀመርያ ኣብ ቁርኣን እንድሕር ርኢና ማለት ከም እስላም መጀመርያ ንዓ ሂበ ናብኡ ከኣቱ ናብቲ ናትኩም። ምኽንያቱ ፈጣሪ والذين إذا فعلوا فاحشة أو ظلموا أنفسهم ذكروا الله فاستغفروا لذنوبهم ومن يغفر الذنوب إلا الله ولم يصروا على ما فعلوا وهم يعلمون። ሕጂ ብዚ እንታይ ይብል? والذين إذا فعلوا فاحشة፣ ሕማቕ ነገር እቶም ሰባት ሕማቕ ነገር እንድሕር ገይሮም፣ ገለ ሰባት ማለት እዩ፣ أو ظلموا أنفسهم፣ ወይ ከዓ ነብሶም እንድሕር በዲሎም ብሓጢኣት፣ ذكروا الله፣ ንፈጣሪኦም ዘኪሮም፣ ሓጢኣት ስለ ዝገበሩ ንፈጣሪኦም ዘኪሮም፣ فاستغفروا لذنوبهم፣ እሳቶም ከዓ ተናሲሖም ማለት እዩ፣ ተወባ ኢሎም ተናሲሖም፣ በቲ ዝገበርዎ ስኒ ኣነ ድሕሪ ሕጂ ይገብር እኒ ኢሎም ተናሲሖም ናብ ፈጣሪኦም ተመሊሶም ማለት እዩ። ومن يغفر الذنوب إلا الله፣ ሓጢኣት ከዝሓድግ ብጀካ ኣላህ መን ኣሎ? ብጀካ ሓደ ፈጣሪ፣ ብጀካ ሓደ ኣምላኽ ካልእ ሓጢኣት ዝሓድግ ከ መን ኣሎ እዩ ይብል። ولم يصروا على ما فعلوا وهم يعلمون። ግን ንሳቶም እንዳፈለጡ ስኒ በቲ ዝገብርዎ ዘለዉ ሓጢኣት እንዳፈለጡ ኣይቀጸልዎን እቲ ናቶም ሓጢኣት። ገሊኡ ሰብ ኣሎ ሕጂ ሓጢኣት ምዃኑ እንዳፈለጠ ከሎ ይቕጽሎ እቲ ሓጢኣት፣ ይኸይድ፣ ይኸይድ፣ ይቕጽሎ፣ ስቕ ኢሉ ይኸይድ። ማለት ሓንቲ መዓልቲ እውን ኣይምለስን ናብ ፈጣሪ። ሕማቕ እዩ ዝገብር ዘለኹ፣ ሕማቕ ይሰርሕ ዘለኹ ኢሉ ኣይምለስን። ስለዚ ከምዚኦም ዘይኮኑ ሰባት እዮም እቶም ዝምለሱ። ብሓቂ ግን ሕማቕ ነገር ገይሮም፣ ሓጢኣት ገይሮም ናብ ፈጣሪኦም ዝምለሱ፣ ናብ ፈጣሪኦም ከዓኒ فاستغفروا لذنوبهم፣ በቲ ዝገበርዎ ሓጢኣት ተናሲሖም ናብ ፈጣሪኦም ተመሊሶም፣ እዚኦም ብጀካ ሓደ ፈጣሪ ከዓኒ ሓጢኣት ዝሓድግ የለን፣ ይሓድገሎም ማለት እዩ። ስለዚ ምሕዳግን ምምላስን እዩ ዘድሊ። ምምላስ እዩ ዝፈቱ ዝብል ኣብቲ መፅሓፍ ቅዱስ። ኣብ ካልእ ቦታ قل يا عبادي الذين أسرفوا على أنفسهم፣ በሎም ኢኻ ነዞም ናተይ ባሮት ይብሎም። ንነቢ መሓመድ እንታይ ይብሎም? ነዞም ባሮተይ በሎም፣ ንደቂ ሰባት ማለት እዩ። يا عبادي፣ ኣንቱም ባሮተይ፣ الذين أسرفوا على أنفسهم፣ ኣብ ነፍሶም ሓጢኣታት ብምግባር ነፍሶም ዝበደልኩም፣ ነፍስኹም ዝበደልኩም ዝኾንኩ፣ لا تقنطوا من رحمة الله። ካብ ኣምላኽ ከዓ፣ ካብ ፈጣሪ፣ ካብ ኣላህ لا تقنطوا من رحمة الله፣ ተስፋ ኣይትቑረፁ። ካብ ፈጣሪስ ተስፋ ኣይትቑረፁ፣ ዝምሕር ጎይታ እዩ። إن الله يغفر الذنوب جميعا፣ ኩሉ ሓጢኣትኩም እውን ክምሕረኩም ዝኽእል ጎይታ እዩ። ክንዲ ጎቦታት ትኹን፣ ንእሽተይ ትኹን፣ ዓባይ ትኹን፣ ካብ መጀመርያ ዝገበርካዮ ክሳብ መጨረሻ ዝገበርካዮ ሓጢኣትካ ብምሉኡ ክምሕረካ ዝኽእል ጎይታ እዩ። إنه هو الغفور الرحيم፣ ንሱ ከዓ ርህሩህን መሓራይን ዝጎይታ እዩ። እዚ እቲ ፈጣሪ ማለት እዩ። ስለዚ ንኣብነት ኣብ ሉቃስ እንድሕር ከድና 23:34፣ ኢየሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም ኢሉ ይልምን ንሪኦ። መን እዩ እዚ? ኢየሱስ ማለት እዩ። እንታይ ኢሉ? ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም። ንሱ ሕደገሎም ኢሉ ንኻልኦት ይልምን እምበር ባዕሉ ኣነ ሓጢኣትኩም ሓዲገልኩም ኣለኹ፣ ኣነ ጥራሕ ዝሓድግ ሓጢኣት ኣይበለን። ከም ሓደጋይ ሓጢኣት ኮይኑ ኣይዛረብን። ምናልባት ንዑ በዲሎም እንተኮይኑ ንዓቶም ክገድፈሎም ይኽእል እዩ። ግን ንፈጣሪ ዝምልከት ሓጢኣት ገይሮም ግን ንሱ ዘእትዎ ነገር የለን። ግን ተሓዲግልካ ማለት ካ ሓዲገልካ ማለት ኣይኮነን። ትግርኛ እንድሕር ዝፈልጥ ኮይኑ ማለት እዩ። ኣብ ሓደ ፍርዲ ቤት ከድካ እቲ ፍርዲ ቤት እቲ ተኸሲስካ ኣቲኻ ግን እንታይ ኢሎምኻ ሕጂ እቶም ጠበቓ ኢሎምኻ በቃ ንስኻ ተሓዲግልካ ኣሎ እቲ ጉዳይካስ ተገዲፉ፣ ተገዲፉ ተ ዝበሃል ነገር ኣሎ። ተ መጀመርያ ተሓዲግልካ እንድሕር ኢሎም ብመን እዩ ተሓዲጉ ዘሎ? በቲ ክሓድግ ዝኽእል ማለት እዩ። በቲ ክሓድግ ዝኽእል ኣካል ተሓዲግልካ ኣሎ እምበር እቲ ጠበቓ ባዕሉ ሓዲገልካ ኣይኮነን ዝብለካ ዘሎ። ተሓዲገልካ እንድሕር ግን ሓዲገልካ እየ እንድሕር ኢልካ ንሱ ክኸውን ኣሎ ማለት እዩ ዝሓደገልካ። ተሓዲግልካ እንድሕር ኢሉ ግን ብኻልእ ተሓዲግልካ ኣሎ እቲ ጉዳይ እዩ ዘመላኽት፣ እዩ ዘስምዕ እቲ ትግርኛ ማለት እዩ። ስለዚ ኣብዚ ሕጂ እንታይ ይብል? ማለት ኣብ ጴጥሮስ እንታይ ይብል? ማርቆስ 11፣ ካብ 21 ክሳብ 27 እንተሪእናዮ፣ መምህር ኢሎሞ እቶም ደቀ መዛሙርቲ ወይ ከዓ ጴጥሮስ እንታይ ኢልዎ? መምህር እነሀ እታ ዝረገምካያ በለስ ነቒጻ ኢልዎ። ኢየሱስ ድማ መለሰሎም፣ ብኣምላኽ እመኑ፣ ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ብልቡ ዝወላወል ነዚ ከረን ተስእ ናብ ባሕሪ ጣሓል እንተበሎ ንሱ ንዕኡ ከም ዝኾነሉ ብሓቂ ይብለኩም ኣለኹ። እቲ ጽልይዎ ይብል ሕጂ ኣብ 24፣ እቲ ጽልይዎን እቲ ልምንዎን ዘበለ ከም ዝረኽበኩምን እመኑ። ማለት እቲ ጽልይዎን እቲ ትልምንዎን ክረኽበኩም እዩ እሞ ክኾነልኩም እዩ እብለኩም ኣለኹ። ደው ኢልኩም ክትጽልዩ እንከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም። መን እዩ ሕጂ ዝሓድግ በደል? ኢየሱስ እዩ ዝሓድግ? ባዕሉ እኳ ይዛረብ ዘሎ ማለት እዩ። እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተለኩም ሕደግሉ። ንብጻይኩም ጌጋ ገይሩ ኣብ ልዕሊኻ ሓደ ነገር ሕማቕ ፈጺሙ ሕደገሉ፣ መሓሮ ማለት እዩ። ምኽንያቱ እቲ ዝገበሮ ንዓኻ ስለ ዝኾነ። ስለዚ ንዓኻ ዝገበሮ ሓጢኣት፣ ንዓኻ ዝገበሮ በደል ግደፈሉ። ንምንታይ ትገድፈሉ ኣለኻ? ምእንቲ እቲ ኣብ ሰማይ ዘሎ ኣቦኹም ሲ ሓጢኣትኩም ክሓድገልኩም ምእንታን። ሕጂ፣ ኣብዚ እንታይ ንብል? ማለት ኣብ ብጻይኩም ገለ እንተሎ ሕደጉ። ንስኻትኩም እንተዘይሓደግኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። ንስኻትኩም ዘይተሓድጉ ንሰብ ተኾንኩም ንሱ እውን ኣይሓድገልኩምን እዩ በደልኩም። ስለዚ መን እዩ ሕጂ በደል ናይ ሰብ ሓጢኣት፣ ዝሓድግን ዘይሓድግን መን እዩ? እቲ ኣብ ሰማይ ዘሎ ኢልዎ። ኣብ ሰማይ ዘሎ ኸዓ መን እዩ? ካብ ሰማይ ዘሎ እኮ ፈጣሪ ጥራሕ እዩ፣ ካሊእ የለን። እቲ ብሰማይ ዘሎ ዝብሎ ዘሎ ፈጣሪ እዩ። ሓደ ኣቦ ኣለና፣ ኣብ ሰማይ ዘሎ ኣቦና እንዳበልኩም ለምኑ እዩ ዝብል። ንሱ ኸዓ ኣምላኽ ምዃኑ ኸዓ ይዛረብ እዩ ካልእ ማለት እዩ። ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ኸይድ ኣለኹ። ኣምላኸይ ዝበሎ እሱ ማለት እዩ። ስለዚ ኣብ ዮሃንስ 20:23 እውን እንታይ እዩ ዝብል? ሓጢኣቶም ንዝሓደኩምሎም ይሕደገሎም፣ ንዝሓዝኩምሎም ከዓ ይተሓዘሎም እዩ በሎም። ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም፣ ኣምላኽ ሲ ብክርስቶስ ገይሩ ይቕረ ኢልኩም። መን እዩ ይቕረ ዝብል ዘሎ? ኣምላኽ። ብመን ገይሩ? ብክርስቶስ ገይሩ። ስለዚ እንታይ ይርድእ ሕጂ እዚ? እቲ ይቕረ ዝብል መን እዩ? እቲ ዝሓድግ መን እዩ? ብጀካ ሓደ ኣምላኽ ካልእ ዝሓድግ ወላ ሓደ የለን ማለት እዩ። እሱ ጥራሕ እዩ ዝሓድግ። እቲ ኩሉ ሕጂ ክንሪኦ ዝጸናሕና፣ ንዑ ዘመላኽት ነገር ማለት እዩ። ስለዚ፣ ማለት ኣብዚ ስኒ ብጣዕሚ ከደናግር፣ እንታይ እዩ ዘደናግር ነገር ኣሎ? ግልፂ ዝኾነ ትምህርቲ እዩ፣ ብጣዕሚ ግልፂ ዝኾነ። ሓደ ሓደ ሰባት እውን ብፍላይ፣ ሙት ኣተሲኡ ዝበሃል ጉዳይ ኣሎ። ሙት እኮ ኣተሲኡ እዩ። ዝሞተ ዘተስእ ከዓ ሓደ ፈጣሪ ጥራሕ እዩ። ስለዚ ከመይ ጌርኩም፣ ብኸምኡ ኣምላኽነት ዝሃብዎ ኣሎ? በዚ መሰረት እዚ ኣምላኽነት ዝሃብዎ ንየሱስ ኣለዉ። ኣብ መፅሓፍ ቅዱስ ኤንወይ ዝመፅእ ዘሎ ግዜ ክንቕርቦ ኢና። ካልኦት ሰባት እውን ሞይቶም ዝነበሩ ዘተስኡ ከም ዘለዉ ኣብ ብሉይ ኪዳን ተገለጸ ኣሎ። ግን እቲ ኣተሲእዎ ዝበሃል እስኪ ንርኣዮ። የሱስ ሓደ እኮ፣ እቲ ሓደ ተሲእዎ ዝበሃል ዮሃንስ 11 ገሊፅዎ ዘሎ፣ ወይ ከዓ ኣልኣዛር ማርታ ትበሃል ሓፍቱ ዝነበረቶ ኣልኣዛር ተባሂሉ ዝፍለጥ። ኣልኣዛር ከዓኒ ከም ዓርኩ እዮም ዝፈልጥዎ ነይሮም ማለት እዩ። ወይ ከዓ ይፋለጡ እዮም ወይ ይፈትዎ እዩ ነይሩ የሱስ ዝብልዎም። ስለዚ እዚ ግና ኸ ሕጂ እውን፣ እንታይ ይብላ? እዚ ኣብ ሓደ ቦታ ምስ ሞተ ነጊሮሞ ንየሱስ፣ ከለኮ መይቱ ኢሎሞ። መጀመርያ ሓሚሙ ኢሎሞ፣ ከም ዝሞተ ድሓር ፈሊጡ ማለት እዩ። ኤንወይ ከይዶም ናብኡ ናብቲ ቦታ ምስ ከደ፣ ከም ዝሞተ ምስ ፈለጠ ንሳ እውን እንታይ ይብላ ንዓ? ግና ኸ ሕጂ ካብ ኣምላኽ ዝለመንካዮ ዘበለ ኣምላኽ ከም ዝህበካ እፈልጥ ኣለኹ። ሕጂ እውን ሲ ካብ ኣምላኽ ዝለመንካዮ ዘበለ ኣምላኽ ከም ዝህበካ እፈልጥ ኣለኹ ኢላቶ። መን እያ? ማርታ። ንመን እያ ከምኡ ትብሎ ዘላ? ንየሱስ ማለት እዩ። ካብ ኣምላኽ ዝለመንካዮ፣ የሱስ ሲ ንኣምላኽ ይልምኖ። ከመይ ገይሩ እሞ ኣምላኽ ደኣ ዝኸውን የሱስ? ስለዚ እቲ ዝለመኖ ከዓ መን ይህቦ? ኣምላኽ ይህቦ ማለት እዩ። እዚ ሕጂ ግልፂ እያ ትዛረብ ዘላ ማርታ ማለት እዩ። ስለዚ ግና ኸ ሕጂ እውን ካብ ኣምላኽ ዝለመንካዮ ዘበለ ኣምላኽ ስለ ዝህበካ ስኒ ነዚ፣ ብዙሕ ተኣምራት ዝገብር ስለ ዝፈልጡ ነዚ ሓወይ እውን ንስኻ ተትህሉ ሳይሞተን ነይሩ፣ ካብቲ ሕማሙ መሓወየ ነይሩ ማለት እያ። ስለዚ ናብኡ ትወስዶ ማለት እዩ። ኢየሱስ ከዓ እንታይ ኢልዋ? "እንተ ተኣምንስ ክብሪ ኣምላኽ መርኣኺ እብለኩም ኣለኹ።" ኣይበልኩኽን በላ፣ ኣይበልኩኽን ዶ በላ ማለት እዩ። ድሓር ምስ ኣበለት ክብሪ ኣምላኽ፣ ክትርኢ ኢኺ ማለት እዩ። ወይ ከዓ ክብሪ ኣምላኽ ሲ፣ ምርኣኺ ዶ ኣይበልኩኽን ይብላ። ስለዚ ድሕሪ እዚ ነቲ እምኒ ኣልዓልዎ። ኢየሱስ ከዓ ኣዒንቱ ንላዕሊ ቋሕ ኣቢሉ፣ "ኣዎ ኣቦይ፣ ስለ ዝሰማዕካኒ ኣመስግነካ ኣለኹ። እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣኽካኒ ምእንቲ ከኣምኑ ደኣ እየ ዝብል ዘለኹ እምበር ኣነስ ኩሉ ሳዕ ከም ትሰምዓኒ እፈልጥ ኣለኹ።" ሕጂ ሪኢኹሞ ከመይ ገይሩ ኣተሲእዎ? ንሱ ድዩ ተሲእዎ? ሕጂ ብልመና እዩ ተሲኡ። ጸሎት ገይሩ። መን? ኢየሱስ ማለት እዩ። ማርታ እውን እንታይ ኢላቶ? "ሕጂ እውን ካብ ኣምላኽ ዝለመንካዮ ዘበለ ከም ዝህበካ ስፈልጥ ኣለኹ" ኢላ ንዓ በጃኻ ጸሎት ግበረልና ማለት እዩ። እዚ ኣልኣዛር ሓሚሙ ወይ ከዓ ሞይቱ በጃኻ ንዓ ጸሎት ግበረልና። ሕጂ ወላ እቶም ህዝቢ እውን ቅድሚ ሕጂ ይርእይዎ ስለ ዝነበሩ እዚ ኩሉ፣ ለምጻም ዘሕወየ ከምዚ ዝገበረ ስኒ ነዚ ከተስኦ እኮ ይኸውን እዩ ገለ ይብሉ ማለት እዮም እቶም ህዝቢ። ስለዚ ሕጂ ንሱ ግን እንታይ ኢሉ? ኣልዕልዎ እቲ እምኒ ኢልዎም። በቃ ኣልዒሎሞ ወፂኡ ማለት እዩ። እቲ ምዉት እዩ ሕጂ ዝወፅእ ዘሎ። ንዓ ውፃእ ኢልዎ ወፂኡ። ተገኒዙ ከሎ ገለ ወፂኡ ይብሉ። ሕጂ እንታይ ኢሉ ኢየሱስ ኣብዚ? ነዚኣ ብዙሕ ሰብ ኣይትንክፍዋን ብድሕሪኣ ዘላ። ክሳብ ኣብዚኣ መፁ። ኣተሲእዎ ገለ ኢሎም ስቕ እብሉ ማለት እዩ። እሞ እንታይ ኢሉ ኢየሱስ ብድሕሪኡ? ኢየሱስ ከዓ እንታይ ኢሉ? ኣዒንቱ ንላዕሊ ቋሕ ኣቢሉ። ናበይ ቋሕ ዘብል ዘሎ ዒንቱ? ኣብ ሰማይ መን ኣሎ? ኣቦ ማለት እዩ። ባዕሉ እውን እንታይ ይብል ሕጂ? ኣቦ ይብል። ኣቦ ኣምላኽ ማለት እዩ። ሓደ ኣቦ ኣለና፣ ንሱ ኸ ኣምላኽ እዮም ዝብሉ። ስለዚ እንታይ ይብል? ኣቦ ስለ ዝሰማዕካኒ ኣመስግነካ ኣለኹ። ኣቦ ስለ ዝሰማዕካኒ ኣመስግነካ ኣለኹ። እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣኽካኒ ምእንቲ ከኣምኑ ደኣ እየ ዝብል ዘለኹ እምበር ኣነ ደኣ ንስኻ ከም ዝሰማዕካኒ ኩሉ ግዜ እፈልጥ እንደ ይብል። ሕጂ ኣነ ዝብል ዘለኹ ዓው ኢለ እዞም ሰባት እዚኦም ሲ ንስኻ ዝለኣኽካኒ ምዃንካ ክፈልጡ ኢለ እዩ። ልኡኽ ምዃኑ እዩ ዝዛረብ ዘሎ። ዝተለኣኸ ምዃኑ። ናበይ ተላኢኹ? ናብቶም ጥፉኣት ኣባጊዕ ቤት እስራኤል እምበር ኣይተለኣኽኩን ካ ኢሉ ኣብ ማቴዎስ። ናብቶም ጥፉኣት ኣባጊዕ ቤት እስራኤል እምበር ኣይተለኣኽኩን። ስለዚ ልኡኽ ምዃኑ ከዓ ዛረብ ኣሎ ኣብዚ። ንስኻ ከም ዝለኣኽካኒ ምእንቲ ከኣምኑ። እዚ ተኣምር እዚ ሕጂ ንሶም እሱ ለሚኑ፣ እዚ ምትስኡ እሞ ፈጣሪ ከዓ ዝሰምዖ ምዃኑ ይፈልጥ እዩ ንሱ። ነገር ግን እዞም ሰባት እዚኦም ክፈልጡ ምእንታን እዩ ዓው ኢሉ ሕጂ "ኦ ኣቦ" ዝብል ዘሎ፣ ስምዓኒ ኢሉ ጸሎት ዝገብር ዘሎ ማለት እዩ። ክሳብ እቲ ናይ ከብዱ ይስማዕ ነይሩ ብሎ ክበኪ ከሎ ስኒ ማለት ሓዚኑ በቲ ጉዳይ ክሳብ እቲ ከብዱ ስኒ ዋጭ ዋጭ ይብል ነይሩ ኣብ ከብዱ ማለት እዩ። ክሳብ ድምፂ ስማዕ ነይሩ ማለት እዩ። ስለዚ እዞም ሰባት እዚኦም ንስኻ ከም ዝለኣካኒ ከኣምኑ ዳ እየ ዝብል ዘለኹ እምበሪ ኣነስ ኩሉ ግዜ ከም ትሰምዓኒ እፈልጥ ኣለኹ፣ ኩሉ ግዜ ከም ትሰምዓኒ። ስለዚ የሱስ ጸሎት ገይሩ ኩሉ ግዜ ከም ዝሰምዖ ይፈልጥ እዩ ማለት እዩ። በዚ ምኽንያት እዩ ከዓኒ ኣብቲ መጀመርያ ሒዞሞ ተባሃለ ግዜ ሒዞሞ ከኣሲሮም ገለ መስቀል ሰቒሎሞ ገለ ዝበሃል ጌጋ ምዃኑ፣ ምኽንያቱ ጸሎት ገይሩ ነይሩ ብዚ ግዜ እዚ። ንሱ እንታይ ኢሉ? "ካብዚ ኣድሕነኒ፣ ካብዚ ናይ ሞት ጽዋ እዚ ክቐትሉኒ ዝደልዩ ዘሎ ካብዚ ኣድሕነኒ" ኢሉ እንታይ ገይሩ ነይሩ? ጸሎት ገይሩ ነይሩ ማለት እዩ። ስለዚ ኩሉ ግዜ ከም ትሰምዓኒ ደኣ እፈልጥ እንደ ይብል። እንድሕር ኩሉ ግዜ ዝሰምዖ ኮይኑ ኣብቲ ግዜ እቲ ግን ኣይሰምዖን ክንብል ኣይንኽእልን ኢና። ኣድሕነኒ እንዳበሎ ከሎ ስኒ ኣቕቲልዎ ክትብል ኣይትኽእልን ኢኻ። ስለዚ ኣብዚ ኸዓ እቲ ካልኣይ ኢየሱስ ከም ዘይሞተ እንገልጾ እንታይ ሽም እዩ ማለት እዩ። ምኽንያቱ ሞይቱ ድዩ ኣይሞተን ዝብል ብመሰረት መፅሓፍ ቅዱስ ኢየሱስ ኣይሞተን፣ ብመሰረት መፅሓፍ ቅዱስ ማለት እዩ። እዚ ክንመጾ ኢና ካልእ ግዜ ማለት እዩ። እቲ ስቕለት ወይ ሞት ናይ ኢየሱስ ተባሂሉ ዝፍለጥ ኣብ መፅሓፍ ቅዱስ ጌጋ ምዃኑ ብመሰረት ናይ መፅሓፍ ቅዱስ እየ ዝብለኩም። ብመሰረት እስልምና ፍሉጥ እዩ። ኣምላኽ እንታይ ኢልና? "ወማ ቀተሉሁ ወማ ሰለቡሁ", ኣይሰቐልዎ ወላ ኣይቀተልዎ ኢልና። ስለዚ እንተ ደኣ ዘይቀተልዎ ዘይሰቐልዎ ኮይኖም እቲ መፅሓፍ ቅዱስ ዝብል ዘሎ እንታይ እዩ ኢና ንብል። ስለዚ ኣብዚ ሕጂ ሓደ ካብኡ እንታይ እዩ? ንዕኡ ሕጂ ትጠቕሶ ዘለኹ ምናልባት ናብ ካልኣት ኢና ክንከውን ንኽእል፣ ግን እዛ ጥቕሲ እዚኣ ብፍላይ ድማ ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ። ኩሉ ግዜ ከም ትሰምዓኒ፣ ኩሉ ግዜ ይሰምዖ እዩ ንየሱስ ማለት እዩ ጸሎቱ። ሓራይ ሕጂ ግን ክሕዝዎ ደልዮም፣ ክቐትልዎ ደልዮም፣ ካብዚ ኣድሕነኒ፣ ካብዚ ሞት እዚ ኣድሕነኒ። ኣብ ዕብራውያን እንታይ ይብል? ካብቲ ሞት ካብ ዘድሕኖ ኣምላኽ ምስ ተማህለለ እዩ ዝብል። ካብቲ ሞት ከድሕኖ ዝከኣሎ ኣምላኽ ምስ ተማህለለ እዩ። ንሱ ስኒ ካብ ሞት ከድሕኖ ካብ ዝኽእል ኣምላኽ መን እዩ ካብ ሞት ከድሕኖ ዝኽእል? ፈጣሪ ጥራሕ እዩ። ስለዚ ናብኡ ምስ ተማህለለስ ጸሎቱ ተሰምዐ እዩ ዝበሃል። ስለዚ ጸሎቱ እንድሕር ተሰሚዑ ኮይኑ እሞ ኸዓ ክድሕን እንድሕር ዝደሊ ኣሎ ኮይኑ ብድሕሪኡ ግን እንታይ ኢሎም? መኖ ኣይሰምዑን ወይ ከዓ ኣቕቲልዎ። እሶም ሕጂ ነቶም እቲ ዝደልይዎ ሓጢኣት ኣለና እሞ ብሓጢኣት በቲ ደም ናቱ ኢና እንተኣሽሙ ንገብር ኢሎም ዘላገብዎ ጉዳይ እዮም። ሓጢኣት ናይ ኣዳም ኣለና፣ ናይ ውርሻ ሓጢኣት ዝበልዎ ናብኡ እዮም ሰሪዖሞ ማለት እዩ። ንዕኡ መሳለጢ ዝኸውን ከዓ እሱ ክመውት ኣለዎ ኢሎም ማለት እዩ። እቲ ሙማት ናቱ ብኸምኡ ተቐቢሎሞ ማለት እዩ። ነገር ግን ኣብቲ ሪያሊቲ ናቱ፣ ኣብቲ ሓቀኛ ታሪክ ናቱ እንድሕር ርኢና ግን ኣብዚ ሕጂ እንታይ እዩ ዝብል ዘሎ? ኣነስ እንታይ እዩ ዝብል ዘሎ? ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ ክብል ከሎ እንድሕር ኩሉ ግዜ ዝሰምዖ ኮይኑ ናይ ግድን እዩ ከድሕኖ ዝግብኦ ማለት እዩ። ምኽንያቱ ጸሎት ገይሩ እዩ። ስለዚ ኣብቲ ጸሎት እቲ ናይ ብሓቂ ክሰምዖ ኣለዎ፣ ክድሕን ከ ኣለዎ። እንተዘየሎ ግን ኣይሰምዖን። ጌጋ እዚኣ ኩሉ ግዜ ትሰምዓኒ ማለት ከዓ ጌጋ ማለት ሓደ ሓደ ግዜ እውን ኣይትሰምዓኒ ኢኻ ክብል ግብኦ ነይሩ። ስለዚ ክቡራት ተዓዘብቲ ናይ ሎም መዓልቲ በዚ ወዲእና ኣለና። ክልተ ገለ ጠቒስና ኣለና ማለት እዩ። ዝመጽእ ዘሎ እውን እቲ ኣምላኽ የብሎ ኢሎም ዝሓስብዎ ሓደ ሓደ ጥቕሲ ንዕኡ ኣብ መፅሓፍ ቅዱስ ብምርኣይ ኢየሱስ ኣምላኽ ከም ዘይኮነ ሓደ ግን ፈጣሪ ናይ ኩሉ ናይ ኣቦታትና ናይ ኣዳም፣ ናይ ኣብርሃም፣ ናይ ይስሓቅ፣ ናይ ኩሉ ኣምላኽ ዝኾነ ንኩላትና ዝፈጠረ ሓደ ኣምላኽ ግን ንሱ ካልእ ምዃኑ ኢየሱስ ግን ነቢ ናብ ደቂ እስራኤል ተላእኹ ምዃኑ ክንርኢ ኢና ማለት እዩ። በዚ ናይ ሎም መዓልቲ ወዲእ ኣለኹ። ዝመጽእ ዘሎ ክሳብ ንራኸብ። ኣሰላሙ ዓለይኩም ወረሕመቱላሂ ወበረካቱ።